ክቡራት ተዓዘብትና እምበኣር ሎማዓንቲ ኣብዛ ሓዳሽ ቻነልና ማለት ኮራል ትብል ቻነልና ሓደ ገዲም ስነ ጥበባዊ፣ ማለት ተጋዳላይ ስምኦን ረድኢ ወዲ ቁስሙ፣ ምስኡ እየ ዕላል ሒዘልኩም መፅየ ዘለኹ። ኦኬ ወዲ ቁስሙ፣ መጀመርታ ዕድመ ኣኽቢርካ ናብዚ ምምፃእካ ብጣዕሚ እየ ዘመስግነካ። ኣነ እውን ብጣዕሚ እየ ዘመስግነኪ። እሺ፣ ሕራይ። እስከ ሙሉእ ታሪክ ህይወትካ ኣላልየና። ታሪክ ህይወተይ መጀመርታ ኣነ ከም ዝፀዋዕክኒ ሕጂ ስምኦን ረድኢ ቁስሙ እየ ዝበሃል። ብዝያዳ ግን ብወዲ ቁስሙ ይፅዋዕ ማለት እዩ። ኣብ ኣኽርያ እየ ዓብየ። ኣብ ኣኽርያ ዓብየ፣ ተመሃራይ ነይረ። ድሕሪኡ እውን ኣብ ስራሕ ዓለም እውን ወፅየ ነይረ ኣጋጣሚታት ንቁሩብ እዋናት ዓመታት። ድሕሪኡ ግን ናብ ሜዳ እየ ተሰሊፈ ማለት እዩ። ኣብ 1978 መጀመርታ ተሰሊፈ ማለት እዩ። ብድሕሪኡ ኣብ ተዋጋኢ ሰራዊት እየ ነይረ። ካብ ተዋጋኢ ሰራዊት ድማ ኣብ ዝተፈላለያ ናይ ቦጦሎኒ፣ ናይ ክፍለ ሰራዊት ክነጥፍ ጸኒሐ ባህሊ። ድሕሪ እቲ ናይ ሓይልታት መውጋእቲ ምስታፍ ማለት ኣብ ክፍለ ሰራዊት ምስ ተሰሓብኩ፣ ኣባል ባህሊ ኮይኑ ከዓ ይጓዓዝ ነይሩ ማለት እዩ። ድሕሪ ባህሊ ን86 እየ ተሰሊፈ። ኣብ 86 ዝተሰለፍኩ ኣብ ክፍለ ሰራዊት ማለት እዩ። እቲ ንጥፈታት ዘካይደሉ ዝነበርኩ ሽዑ ተሳሒቡ መውጋእቲ። እዚ እንዳሰራሕኩ ከለኹ ናጽነት ኣርኪቡ ማለት እዩ። ናጽነት ምስ ኣርከበ ከዓ፣ ከም ኣባል ባህሊ ስነ ጥበብ ኮይነ ኣብ ክልተ ጉጅለ ተመዲበን ነይረን። ሓንቲ ጉጅለ ኣስመራ፣ ሓንቲ ጉጅለ ከዓ መንደፈራ ተመዲባ ነይራ ማለት እዩ። ምስታ መንደፈራ ዝነበረትላ ምስኣ ከዓ ይሰርሕ ነይረ ማለት እዩ። ድሕሪኡ እዚ ናይ 91 መፋርቕ ማለት እዩ። ኩላ እታ ባህሊ ዝነበረት ፋሕ ኢልና ማለት እዩ። ገሌና ኣብ ካልእ ተወዚዓ፣ ገሊኣ ከዓ ኣብ ሓይልታት፣ ገሊኣ ኣብ ካልእ ንጥፈታት፣ ገሊኣ ከዓ ኣብ ምጥያስ ማለት እዩ ተጣይሶም። ኣነ ኣብ እንዳ ዜና እየ ተመዲበ። ኣብ እንዳ ዜና ድሕሪ 2 ዓመት ምስርሐይ ከዓ ናብ ብቕያር ዓሰብ ከም ሓላፊ ጨንፈር ኣውገት ኮይነ ንዓሰብ ከይደ። ኣብ ዓሰብ 8 ዓመት ዳርጋ ምስ ሰራሕኩ፣ ንኣስመራ ተቐይረ። ኣስመራ ከዓ ምስ መጻኹ መርሓ መኪናን ካልእ ዲስትሪቢዩት ናይ መጽሓፍቲ ምግባርን ኣብ ከምኡ ነይረ። ድሕሪኡ ከዓ እንደገና ምስዚ ናይ ወያነ ምክታት ከዓ ከቲተ ማለት እዩ። ምስ ከተትኩ ድሕሪ ቁሩብ እዋናት ባህላዊ ጉዳያት ህግደፍ ይስሕበኒ ማለት እዩ። ተሳሒበ ከዓ ክሳብ ሕጂ ኣብ ባህላዊ ንጥፈታት ባህላዊ ጉዳያት ህግደፍ ነጥፍ ኣለኹ ማለት እዩ። ኦኬ፣ መዓስ ኢኻ ስነ ጥበብ ጀሚርካዮ? ስነ ጥበብ ዝጀመርኩሉ ኣብ 1900 ዳርጋ ኣብቲ ደድሕሪ ምስ ወጻኹስ ዳርጋ ኣብ ዓመት ገለ መለታት ከባቢ ዳርጋ ኣብ መፋረቕ ገለ ስኢልካ ናይ መሳርዕ፣ ናይ ጋንታ፣ ናይ ኮሚታት እየ ጀሚረ። ኦኬ፣ ቅድሚ ኣበይ ዓውዲ ኢኻ ትሳተፍ ነይርካ? ቅድሚ ስነ ጥበብ እዚ ቅድም ኣቢለ ገሊጸልኪ ነይረ እንዴ፣ ኣብ ተዋጋእ ሰራዊት እየ ነይረ። ካብ ተዋጋእ ሰራዊት እንዳመጻኻ፣ እንዳወረድካ፣ ገለ ናይ መዘናግዒ እንዳገበርካ ብኸምኡታት ኢኻ ዓይነታት ትሰርሕ። ባህሊ ኸዓ ድሕሪ ክንደይ እዋናት እዩ ቆይሙ፣ ዳርጋ ናይ ቦጦሎኒ ምስ ኮንካ ናይ ቦጦሎኒ፣ ናይ ብርጌድ፣ ናይ ብርጌድ፣ ናይ ክፍለ ሰራዊት ከምኡ እንዳበለ እዩ ዝኸይድ። ኣነ ግን መብዛሕትኡ ግዜ ኣብ ቦጦሎኒ እየ ዝሰርሕ። መብዛሕትኡ ግዜ ኣብ ቦጦሎኒ እየ ዝሰርሕ። ድሕሪኡ ድሕሪ መውጋእቲ ኣብ ክፍለ ሰራዊት ተሳሒበ። ኦኬ፣ መጀመርታ ከም እንታይ ኢኻ ናብታ ጉጅለ ባህሊ ኣቲኻ? ናይ ሜዳ እንታይ ይመስለኪ፣ ኩሉ ግዜ፣ ዝያዳ ኣብ ስነ ጥበብ ክዛረበኪ እንድሕር ኮይነሲ፣ ካብ ዘጋጠሙኻ መብዛሕትኡ ጎስጓሲ ዝኾነ፣ ንዓኻ ንቕድሚት ከሰጉመካ ዝኽእል ዝያዳ ኢኻ ትሰርሓሉ። ዝኾነ ምስቲ ምሳኻ ዝኸይድ፣ ዘሎ ኣካላዊ ትሕዝቶታት ንዕኡ ዛሚትካ እንዳገጠምካ እንዳበልካ ዝኾነ ይኹን ዓይነታት ዜማታት ተውፅእ፣ ከምኡ ድማ ደርፍታት ክትደርፍ ከለኻ ከምዚ ናይ ሎሚ ፍቕረይ ወዲ ገለ ገለ ኣይኮነን። ብዛዕባ እቲ ሓፈሻዊ ንሰራዊት ዝጠቅስ፣ ኢኻ ጎስጓሲ ዝኾነ ሓበሬታታት ወይ ከዓ ጎስጓሲ ዝኾነ ምሁረታት ከተካይድ ትኽእል ኩሉ ግዜ። ኣብነት ሕጂ ዝኾነ፣ ኩሉ ክትዛረቦ ከለኻሲ ኣነ ከም ሰብ ሽደን ትብል፣ ንኣብነት ትብል ሽደን፣ ሽደን ተወርዋሪ ገለ ትብል ኢኻ። ንዕኡ ነቲ ጎስጓሲ፣ ነቲ ሰራዊት ዘብል ሽደን ተወርዋሪ፣ ከምዚ ጥሜት ሽግር ተጻዋሪ፣ ኣርሓ ኣንበሳ ጎብለል ኣባ ዳህሪ ገለ ተውፅእ። ገማግም ባሕረይ፣ ድንግል መሬተይ፣ ባህርያዊ ሃብተይ፣ ማዕድናት ጥሪተይ ኣይኮነን ናይ ካልእ ናተይ ሃብተይ፣ ንኤርትራ ዝምልከት ማለት እዩ። ናይ ቃልሰይ ሕመረት፣ ኣውቶማቲክ ብረት፣ ሳንጃ ብጥይት፣ ድርብ ተዋጋኢት፣ ፍትውቲ ካላሽን ኢኺ መሰረት ናይ ዓወት። ከምዚ ኣብ ምትሕንናቕ መሪር ኲናት ሽታ ሓልፍያ ጽንኩር ኩነት የሕሊፋ ዘይትህብ ተኣማኒት ካላሽነይ ሓጻር ዝቑመታ ናይ ዕዋልታ መካሊት ጸላእታ። ከም ጠቓ ይኹን ናይ ዛዕዛዕታ ቁሪ ዘየዓጅባ ናይ ጭቁናት በትሪ ትኩርቲ ብንጥፈት በሪ ብድራጋ ትፍኖ ዘየእግማ መጣብእተይ ውሕስነት ዕላማ ተኻላሽን ምሳኻ ዘላ እንታይ ዓይነት ይገልጾ ማለት እዩ። ካብ ዕጥቅኻ ተመርኪስካ ኢኻ ዝኾነ ነገር ሓበሬታታት ተምጽእ። ኣብ ድራማ ኸዓ ኣብ ጦር ሰራዊትን ኣብ ተጋደልትን ዘሎ ናይ ተኹሲ ልውውጥ ምስ ዝግበር መዳንቢዑ ተጋዳላይ ከድምዕ ከሎ ዓይነት መንጸብራቕ ኢኻ ኩሉ ግዜ። እስከ ናይ ሜዳ ተዘክሮታትካ ኣካፍለና። ዝያዳ ሲ፣ እንታይ ክብል ዝደሊ ኣብቲ ድራማ፣ ኣብ ድራማ ሲ ኣብ መንጎ ጦር ሰራዊትን ኣብ መንጎ ተጋደልትን ዘሎ ዝያዳ ጸብለልትነት ዘርኢ ተጋዳላይ እንድሕር ኮይኑ ዝያዳ ከምኡ ዓይነት ጌርካ ከዓ ድርሰት ትሰርሕ እሞ እቲ ድራማታት ከዓ ብከምዚ ዓይነት መልክዕ ከዓ እኽየድ። ሕራይ፣ ኣርቲስት ቢንያም መሓሪ እበሃል። ብዛዕባ ወዲ ቁስሙ ክዛረብ ተኾይነ ስምኦን ረዳእ፣ ብዙሕ ግዜ ናብ ሓንሳእ ሰሪሕና። ኣብቲ ብሓንሳእ ንሰርሓሉ ዝነበርና ግዜ ኸዓ፣ ናይ ብሓቂ ተጨራቓይ፣ ክዋዘ፣ ክላገጽ፣ እቲ ስራሕ ከማን ክትሰርሖ ከለና ከማን ኣይርዳእካን እዩ። ባርክ እናተላገጽካን እናተጻወትካን ስለ ትሰርሖ ጽቡቕ ርዳእናን የትሕዘናን ነይሩ እዩ። ስምኦን ኣብ ቆጸርኡ ዘኽብር ሰብ፣ ንፉዕ ሰብ ኣርቲስት እዩ። ከጉድሎ እንተዘይኮይነሲ፣ እቲ ዝዓበየ መግለጺ እየ ዝስእነሉ ንዕኡ። ስምኦን ናይ ብሓቂ ዝፍትዎ ሰብን ዝፈትዎን ሰብን ከኣ እዩ። ኣነ ትርሓስ ሕሴን እየ ዝበሃል። ጽቡቕ። ትርሓስ፣ ናይ ስምኦን ረደ ወዲ ቁስሚ ዘለኪ ርእይቶ ንእሽተይ ክትብና። ኣነ ኣብ በዓል ቤተይ ዘለኒ ማለት ሲ ጽቡቕ እዩ። ኣብ ጉዕዞናስ ጽቡቕ ኢና ዘለና ማለት ሲ ንሕናስ ብጀካ ጭርቃንን ሰሓቕን ዋላ ሓንቲ ታሽሚ የብልናን። ኣነስ ጽቡቕ፣ ምስ ሓዳርና ጽቡቕ፣ ኣብ ስርሑ ጽቡቕ፣ ማለት ምስ ሰብ ዘለዎ ኣቀራርባ እውን ጽቡቕ እዩ። ኣነ ከም ዝርድኦ ዋላ ሰብ ከም ዝሕብረኒ ማለት እዩ ንዓይ። ንስምኦን ዝፈልጦ፣ ኣብዚኣ ናይ ኢሳያስ ጸጋይ ኣናብስ ምድሪ ማያውያን ኣብኡ እዩ እቲ ቀንዲ ሌላና። ብሓንሳብ ንባጽዕ ኣስታት ክልተ ወርሒ ገለምታት ኢና ተቐሚጥና። ናይ ብሓቂ ምስ ስምኦን መዳቕስተይ ከኣ እዩ። ስምኦን ካብ ኩሉ እቲ ዘደንቐኒ ለይቲ ኣይድቅስን እዩ። መን ኣትዩ፣ መን ወፅዩ፣ መን ከይዱ ዝፈልጥን ዘረጋግፅን ሰብ እዩ። ንስምኦን ክተሽክዕ ኢልካ ወይ ገለ መለ ኢልካ ክተታልሎስ ኣይትኽእልን ኢኻ። ንስምኦን ኩሉ ግዜ ኣበይ ኣምሲኻ፣ ሰዓት ክንደይ ኣትየ ኣነ፣ ሰዓት ክንደይ ስኻ ደቂስካ ትብሎ፣ ብኸምዚ ንስሕቕ ኢና ኩሉ ግዜ። ስምኦን ለይቲ እንታይ ክሓስብ ከጽንዕ ድዩ ዝሓድር ወላ እንታይ እዩ ኣነ ኣይርዳእንን እዩ። ሙሉእ ለይቲ ከይደቀሰ ከም ዝሓድር ግን እፈልጥ እየ ኣነ። እወ፣ ኣነሲ ካብ ሜዳ ኣትሒዙ እንድዩ፣ ኣብ ናይ ቦጠሎኒ ኣትሒዙ እንድዩ ድዋሳእ ነይሩ። ዋላ ከም ደራፋይ ከማን ገለ ገለ ደርፍታት ድርፍ ነይሩ። ኣብኡ እውን ጽቡቕ ተቐባልነት ነይርዎ። ኣነ እውን ካብ ኣብ ሜዳ ኣትሒዘ ስለ ዝፈልጦ ንስምኦን ብኸምኡሲ፣ ማለት ኣብ ገዛና እውን ዳርጋ መብዛሕትናስ ናይ ከምኡ ስታይል ዘለና፣ ማለት ክንጫረቕ፣ ክንጻወት፣ ማለት በቲ ኮሚክስ ኣነ ሕጉስቲ እየ ብሱ። ዝላበሶ ገጸ ባህርያት ናይ ብሓቂ እቲ ዝበልካዮ ክገብረልካ ዝኽእል ሰብ እዩ። ኣብ ኮሜዲ፣ ብፍላይ ኣብ ናይ ዓዲ፣ ኣብ ናይ ከተማ፣ ኣብ ናይ ጽሉል ናይ ብሓቂ ተላቢሱ ዝኸይድ ሰብ እዩ። እዚኣ ጥራይ ግበራ ብሎ ኸኣ ብስራሕኻ ድፍንፍኖ ነገር ከኣ የብሉን። ኣብ ኩሉ ኢዱ እትዩ ይዋሳእ እዩ። ኣነ ብዘይ ቀልዓለም ምስ ቅድሚኡ እንታይ ሽሙ ከብል ኣይደልን እየ እምበር፣ ኣነ ከምቲ ናቱ እንታይ ሽሙ፣ ከምቲ ናቱ ሞያሲ ክምዕብለለ እየ ዝደሊ ማለት እዩ። ኣብቲ ስርሑ ከዓ ካብ ፍጥር ንብል ንሕናስ ዋላ ሜዳ ኣትሒዘ ስለ ዝፈልጦ ንስምኦንሲ በቲ ናቱ ስራሕሲ ዕግብቲ እየ ኣነ። ማለት ተቐባልነት ኣለዎ ስምኦን፣ ንፉዕ እዩ። ምናልባሽ በዓል ቤታ ኮይኑ ገለ ከይኮንስ ከም ብጻየይ ከማን ክገልጾ እኽእል እየ ኣነ ንስምኦንሲ። ቀሊል ኣይኮነ፣ 30 ዓመት ኢና ጌርና ኣብ ሓደ። ናይ ብሓቂ ንስምኦን እቲ መጨረሻ ክብሎ ዝደሊ ኣነ፣ ከምቲ ኣብ ስራሕ ዝጉስጉሰካ፣ ኣብ ስራሕ ዘሕብሕበካ ዝነበረ፣ ከምኡ እውን ሕጂ እውን ንኻልእ ክሕብሕብን ኣጆኹም ክብልን በዛ ጥራይ ክለዋወ ዝኽእል ስምኦን ኩሉ ዓይነት እዩ። እዎ፣ እዎ። ኣነ ሰብ ርእይትኡ ደኣ ኣነ ይቦ እንዴ፣ ሓደ ሓደ ግዜስ እቲ ዝበዝሕ ግዜ ጽቡቕ እንዳተዋስኦ ከሎስ ኣብ ገለ ከምዚ ሰኽራም ገለ ገለ ኮይኑ ክዋሳእ ከሎሲ፣ እንታይ ሽሙ ኸውን ኣነ ቁሩብ እንታይ ሽሙ ገብር ማለት እዩ። ሓራይ፣ ተዋሳኣይ ኢኻ። ክሳብ ሕጂ እውን ኣብቲ ዓውዲ ትነጥፍ ኣለኻ። ናይ መጀመርታ ስራሕካ እንታይ ትብል ነይራ? ትዝክራ ዶ? ናይ መጀመርታ ስርሐይ እኳ ኣብ ገረግር ኣስመራ ሰሜናዊ ሳሕል ምብራቕ ሳሕል ማለት እዩ። እዚኣ ከምዚ ኣደይ ጽርሃ ገለ ትብል ነይራ። እዚኣ ከምኡታት ዓይነት እያ። ክዝክራ እኳ ብዙሕ ኣይከኣልኩን። ዳርጋ ከምኡ ኮይነ ሰሪሐ ነይረ። ከም ምንታይ ኮንካ ኢኻ ተዋሲእካ? እወ፣ ናይ መጀመርታ ስርሐይ ሰበይቲ ኮይነ በቃ። እዚ ማለትሲ፣ ከምዚ ናይ ዓርኪ ወዲ ዓርኪ የለን። ሽዑ ጦር ሰራዊት፣ ኣቦ፣ ዊን ኣደ፣ ዊን ከኣ ተጋዳላይ ኮይንካ ኢኻ ክትዋሳእ ትኽእል ካብ። ዝያዳ ኣብ ከምዚ እየ ነጢፈሉ ማለት እዩ። ኣብቲ ማለትሲ፣ ተጋዳላይ ኩሉ ግዜ ደፋር እዩ። ሰበይቲ ኮይንካ ክትዋሳእ ብጣዕሚ ከቢድ ኣጸጋሚ እዩ ኸኣ። ዋላ ክሸና ከለዋ፣ ዋላ ክሓምያ ከለዋ፣ ዋላ ገለ ገለ ከተርእየን ከላስ ኣታ እንታይ እዩ እዚ ገለ ዝብለካ ሰብ ኣሎ። ተጸላእነት ዲኻ፣ ኣታ ንስኻ ከምዚ ትሰርሕ ገለ መለ ዝብለካ እዩ። ንግዜኡ ዝጸልኣካ እምበር ተፈታውነት ኣለዎ እቲ ስራሕ። ዝያዳ ግን ሕማቕ ትረኽበሉ ኣብ ጦር ሰራዊት። ጦር ሰራዊት ኮይንካ ወይ ክትዋሳእ ከለኻ ልክዕ ጦር ድኾነ መሲልዎ ምእቲኦም ኣብኡ ደለዉ ተዓዘብቲ ናይ ስቴጅ ገለ መለታት ብዝጋምባን ብገለ መለን እዮም ዝብሉኻ። ሕጂ ኣብ ኡይታት ወረግ ትሓርቕ እንታይ ግደሸኒ እዩ ኣብ ትብለሉ ሰዓታትን ገለን ይመጸካ እዩ። ሓንሳብሲ ብድድ ኢልካ ግምዓዮም ገለ እዩ ዝመጸካ። ግን እዚታት ከም ዘሎ ኸኣ ቁሩብ ስኒ ክትነክስ ክትክእል ኣለካ ማለት እዩ። ብዙሕ ጸገማት የጋጥመካ እዩ። ሜዳ ምስ ተመለስካ ከም ጋዜጠኛ ኢኻ ትሰርሕ ነይርካ? እወ ነይረ። ቅሩብ ፍላይ ዓመታት እዩ። ጋዜና እኳ ኣብዚ ኣብ ድምፂ ሓፋሽ ኣንባቢ እየ ነይረ፣ ሬድዮ። ናይ ሬድዮ? ናይ ሬድዮ ነይረ። ድሕሪኡ በቃ ከምዚ ዓንተወይ ዝተዛረብኩ ንዓሰብ ሓላፊ ጨንፈር ኣውለት ከይደ። ኣብ ብዙሕ ፊልምታት ኢኻ ተዋሲእካ። ክንደይ ዝኸውን ስራሓት በጺሕካ ኣለኻ? እዋእ፣ እዚ ብዙሕ፣ ብዙሕ እዩ። እዚ ከማን ማለትሲ ከምዚ ኢልካ ክትጽውዓሉ ኣይከኣልን እዩ። ዳርጋ ከባቢ 50ታት ይኸውን እዩ ስራሕ ቆጸራይ። ኣብ ኮሜዲ ይኹን ኣብ ዓበይቲ ፊልማት ብዙሕ እየ ሰሪሐ። እስኪ ሓንቲ ደስ ትብለካ ኣክሽን ከመይ እሞ ከምዚ ናትኪ ደምሽ ክብለኪ ዳ ደሊኺ፣ እ? እ? ድላይካ። እወ፣ ማለትሲ፣ ብዙሕ እንድዩ ማለት፣ መብዛሕትኡ ድዋስኣ እንድሕር ዕውር ኮይነ ክዋሳእ ኮይነ ከምዚኣ ኢለ ተዋሲኤ ነይረ ዝሓለፈ እዋናት። ከምዚኣ ኢለ ተዋሲኤ ነይረ። እ? ሕጂ እዚ ኣብ ዝሓለፈ እዋናት እዛ ጅሮም፣ ኣብ ጅሮም ቆቋሕ ከምዚኣ ኢለ ተዋሲኤ። ከምዚ ኢልካ እውን ክትዋሳእ ትኽእል ኢኻ። ማለትሲ ጥራይ ውዳእ እምበር ከምዚ ኢልካ እውን ክትውዳእ ትኽእል ኢኻ። እታ ፊልም ማለት እዩ፣ ድራማ ከምዚ ኢልካ ብዝኾነ ይኹን ዓይነት መንገዲ ቀያይሮ እንድሕር ደሊኻ። ኣብ ድምፅኻ ኸዓ እዚ ዓይነት ድምፂ ዘይኮነስ፣ እወ፣ ከመይ ድዩ? እንታይ ደኣ መስለካ? ኣበይ ዲኻ ዘለኻ? ዝወደይ፣ ደሓን ዲኻ? ከመይ ኢልካ ኣለኻ? ከመይ ከ ትኸውን? ደሓን ዲኻ? ኣብዚ እውን፣ ኣብቲ ቶናሊቲ እውን፣ ኣብዚ ክንመልእ ከለና ምሽ ኣለኪ፣ ከምኡታት እውን እንዳመላእና ኢና ንሰርሖ ማለት እዩ። ኣክሮባት ትግልበጥ ኔርካ፣ እዘን ክልተ ኔርካ እየን ሰሚዐ። እወ፣ ቅድም እዩ፣ ኣብ ንእስነተይ እዩ። ኣቲ እዚኣ መን ነጊርለይ ጓለይ? ሕጂ እዚኣ እንታይ እያ መስለኪ፣ ኣብ ግዜ ንእስነተይ እንድዩ፣ ኣክሮባት ምስ በዓል ጎንደሬ ዝበሃሉ፣ ኣብራሂም ዝበሃል ነይሩ ኣብዚ ችቸሮ። ኣክሮባት ኣብኡ ኢና ንገብር ነርና ማለት ምግምጣል። ኣነ ኣብ ኩዕሶ ህኩየ ኣይፈቱን እየ ኩዕሶ። መብዛሕትኡ ማለትሲ ስኢለ ከምዚ ከምኡ እዩ ድብለኒ እቲ ሰብ እምበር ይጎየ ኣለኹ እንዳበልኩሲ ከምዚ ትህኪት እዩ ድመስሎ። ጎያ ኣይኮንኩን ህኩይ ገለ ይብሉኒ ይኾኑ እዮም። መብዛሕትኡ ግን ቦርቴረ። ካልኣይ ከዓ ቴስታ ከዓ ነጥፍ ነይረ። ኣብዛ ናይ ኣክሮባት ከዓ ኣክሮባት እየ። ኣብዚ ናይ ምፍልላይ ናይ ኣጻብዕቲ ኢድ ምምላስ ከምዚታት ገለመለታት እዚ ንኣብነት ስጋ ሕጂ ከማንሲ ኣይረሳዕኮን ኣነ። ሕጂ እዚ፣ ማለት ከምዚ ጌርካስ እንታይ እሞ ክብለኪ? እዚኣ ምሽ ኣለሃኪ? እዚኣ ኣሎ? እዚ እታት ብምንታይ እዩ ዝፈላለ መስለኪ? እዚ እዚኣ ትፈልያ ኣላ። እወ። ወፂ? እወ። እዚኣ ከማን ትወፅያ። ሕጂ እዚ ሙሉእ እዩ። ሙሉእ ኣሎ ምሽ? እወ። ሙሉእ ደሎ? እሞ ኣለዎ እዚ ክልቲኡ ኣእዳው። ሕጂ ኣብ ዝኾነ ነገር ሲ ልክዕ ዳርጋ ዋላ ኣብ ከምዚ ናይ በዓቲ ናይ ኣንጭዋ እውን ክኣቱ ክእል እየ። ከምዚ ሽብሽብ ኢለስ ክኣቱ ክእል እየ ማለት እዩ። ኣይገብረለይን እንታይ ኮይኑ? ሓንቲ ስምዓካኒ? ኣይገብርን። ናይ ገዛ ጸገም ኣብ ፋብሪካ ጀሚርካ ነይርካ ስራሕ? ፋብሪካ እንታይ ሓገዝ ንስድራ ቤት እኮ እዩ። ሓገዝ ንስድራ ቤት ክሰርሕ ኢለ ፋብሪካ ጀሚረ። ፋብሪካ እንዳተማሃርካ እዩ። እወ። እንዳተማሃርካ ደሞዝ ትወስድ፣ ሽዑ ከዓ ደሞዝ ከዓ ደሞዝ ከዓ ሽዑ ቅርሽን ፈረቓን 2 ቅርሺ ገለ 3 ቅርሺ ካልእ ነገር ማለት እዩ። 3000 ማለት እዩ። ንስድራኻ ትጥውር፣ ንገለ ትጥውር እንዳተማሃርካ ማለት እዩ። ኣቦይ ቆርትለይ ናይ ስራሕ ጸገም ስለ ዝነበረ፣ እወ። ስለ ዘይሰርሕ ነበረ፣ ብኸምዚ ዓይነት መንገዲ ኣብ ፋብሪካ ጀሚረ። ድሓር፣ ከም ኣይታንቲ ናይ ማኪና ንእሽትለይ ማለት እዩ። እዚኣ እንዳ ለያ ኮኛክ 44፣ እንዳ ፔኒሊ፣ እዚኦም ዴጋንዶ ድዮም ዝበሃሉ፣ ብዚ ገዛ ባንዳ ደለዉ፣ ምስኦም ከዓ ዋላ ምስ ኣዋልድ ኮይነ ከማን ክስታይ ይሓፅብ ነይረ ጠራሙዝ ኣብኡ። ኣብ ርእሲ እቲ ክስታይ ምስራሕ ማለት እዩ። ስራሕ ኣይነዓቕን። ኣይነዓቕን። እወ፣ ምግቢ እንድሕር ደሊኻ ከዓ ክትሰርሕ ክትክእል ኣለካ ማለት እዩ። በዚ ከዓ ምሩቕ እየ ብስድራይ ማለት እዩ። ኩዕሾ ብቴስታ ክሳብ ሽሕ ትቕብላ ነርካ፣ ምሳሕካ እውን ኣይትዝክሮን ኢኻ ነርካ ዝብል ዕላል ሰሚዐ። እንታይ ድዩ መሲልኪ፣ ኣነ ፍጹም ተሰዊኡ ኣሎ፣ ፍጹም በይን። ንሱ ሲ ብዘይ ኣጋንኖ ዋላ ሕጂ እውን ፈትን እንድሕር ኢልክን ኩዕሶ ቴስታ ክሃርም ከም ዝኽእል ኣምን እየ። ከምዚ 1000 ክበጽሕ ኣይክእልን ይኸውን፣ ምናልባት ምስ ዕቤት እቲ ዳርጋ ናይ 60፣ 59 ጌርና ኣለና እቲ ዕድመ። ክቕብቅብ ግን እኽእል እየ። ከምዚ ኣብ መንደቕ ሲ ከምዚ ጌርካስ ክትቅብቅብ ትኽእል ኢኻ። ፍጹም 4000 ኣብ ኣኽርያ እዩ። ፍጹም 4000 ዊን ክሳብ ገለ መለታ። ንሕና ከለና በጺሕና ዝመጽእ ሲ ንሱ ሃርም ኣሎ ከምዚ። ንዑ ከርክብ ኢለ ኣነ ከዓ 1000 ሃሪመያ። ምዝካ 1000። ክንደይ ራእሰ ልማልካ ኢኻ ትብል ሽዑ። ራእሰ ልማልካ ከምዚ ናይ ገንዘብ ዘይኮነሲ ራእሰ ልማል ናይ ቴስታ። ራእሰ ልማለይ 1000 በጺሐ ኣለኹ። እታ መወዳእታ ማለት እዩ። 1005፣ 1003፣ 1002 ትብል። እታ ናተይ ግን ክሳብ 1000ን ገለ ያው ቅድሚ ማለት እዩ። ክሳብ ሕጂ እውን ኣብዚ ናይ ስነ ጥበብ ዓለም ማለት እዩ፣ ናይ ድራማታት ተዋስኦ ትነጥፍ ኣለኻ። ካባኻ ሕጂስ እንታይ እየ ክጽበ? ተዓዘብትና እንታይ እዮም ክጽበዩ? ዋ፣ ኣነ ኸ ኣለኹ እየ ድብል። ኣለኻ። እወ፣ ኣለኹ እየ ድብል። ኣነ ክሰርሕ እየ ድብል። ኣይ፣ ወዲ ቁስሙ በዓል ሓዳር ኢኻ። እወ፣ በዓል ሓዳር ክሳብ ሕጂ ዳ እንታይ ክገብር ጸኒሐ? እ? ንበዓልቲ ቤትካ ኣበይ ኢኻ ተላሊኻያ? በዓልቲ ቤተይ ትርሓስ ሁሴን ትበሃል። ኣብ ሜዳ እየ ተላለያ። ኣብ 1984 ኣብ ተኽሊጥ ኢና። እወ። ኣብኡ ተላሊና ዝምድና ጌርና ማለት እዩ። ክንደይ ቆልዑ ወሊድኩም ኣለኹም? ዳርጋ ኣብቲ ዝምድና ከለና ዳርጋ ኣብ መርዓ እዩ ዳርጋ ኣቲና ኮይኑ እዩ ኣኺልዎ። ስጋብ ናጽነት ጸኒሕና፣ ኣብ ናጽነት ሽዑ ናይ መርዓ ተዋሃቢ ካብ ማሕበራዊ ጉዳያት ኣዎ። ክሳብ 2000 ድዮም ገለ መለ ሂቦምና። ንመጀመርታ ግዜ ከም ቅርሲ ሳሎን ኣለኒ ገዛ። ሳሎን ገዚእና። መጀመርታ ሳሎን። እቲ በኽሪ ወድኻ መን እዩ? መጀመርታ ውላደይ ከዓ ሲራክ ይበሃል። ሲራክ ኣብ ሜዳ እየ ወሊደ። ቅድሚ ምምርዓውና ኢና ንሲራክ ወሊደ ኣነ። ቅድሚ ምምርዓወይ ሲራክ ምስ ወለድኮ ማርያ ከዓ ተወሊዳ ማለት እዩ። ማርያ ከዓ ትበሃል ኣላ እኒ እንዳ ክትኾን ምስ ኣታኸ ኣደ ክልተ ቆልዑ ኮይና ኣላ። ድሕሪኡ በዓል ኩሎም ዳርጋ ኣርባዕቲኦም ሲ፣ ሓሙሽቲኦም ሲ እዚኣቶም ወሊደ። ግን ከጋጥመኪ ማለት ሲራክ ወዲ 33 ዓመት ኮይኑ ኣሎ። ማርያ ስቲል 29 ገይራ ኣላ። ሚልዮን ኣለኒ ኣገልግሎት እዩ። ሰነድ ከዓ ዝበሃል ኣለኒ፣ ፎቶ ወደይ። ሓምሳይ ክፍሊ። ኣብ ሓንቲ ስራሕ፣ ተኸታታሊ ስራሕ፣ ሎብ ዘበን ትብል ሰሪሕካ ነርካ። እወ። ከመይ ነይሩ እቲ ስራሕ? እሶም ደቀይ እንድዮም። ዝያዳ መሳርሕተይ፣ ዝፈትዎም ደቀይ እዮም። ዋ፣ ብዙሕ ኢና ሰሪሕና ምስኣቶም። ማለት ሲ፣ ጽቡቕ እንዳሰሓቅካ፣ ከም ኣቦ እዮም ዝጥምቱኒ። ኣኽብሮት ኣለዎም ልዕሊ ኩሉ። ዝያዳ ኣነ እዚኣቶም ከዓ ዋላ ጸሪፍካዮም ካንሲ እንዳስርሑኻ ከለውስ ትጸርፎም ምሽ? በቃ ከም ወላዲ እዮም ዝቕበሉኻ። ዝኾነ ነገር ክብሪ ኣለዎም ከዓ፣ ኣብቲ ስራሕ ሲ ክብሪ ኣለዎም። እቲ ስራሕ ከዓ፣ መብዛሕትኡ ግዜ ተራእዩ እንዲ ቅድሚ ሕጂ። እወ። ሰርሓሉ ነርና ኢና፣ እንዳጨረቕና፣ እንዳሰሓቕናን፣ መስሓቅ ከለዋስ ንሕና ንባዕልና ከማን ንስሕቀሉ ነርና እቲ ስራሕ ማለት እዩ። እታ ስራሕ ንንውሕ ዝበለ ግዜ እያ ከይዳ፣ ከም ተኸታታሊት ማለት እዩ። እንታይ ዘጋጠመ ነገር ነይሩ? ዘጋጥመና ዋላ ሓንቲ፣ ዘጋጥመና ዋላ ሓንቲ ኣይነበረን። በስ ጽቡቕ ኢና ነይርና፣ ጽቡቕ የጋጥመ፣ እንታይ ዋላ ሓንቲ ጽቡቕ ዘጋጠመ ኣይነበረን። ጽቡቕ ናይ ብሓቂ። ኣነ ምናልባት ናቱ መስኪና እዛ በታ ብሽክለታ ጌርና ንዋሳእ ነይርና እንዲና። ኣዎ። ይኽእላ እየ ገለ ኢሉ ምስ ቁመቱን ገለ መሊኡን። ሕጂ ናተይ ብሽክለታ ንድሕሪት እያ ፍሬና ኣይፈለጣን። ንድሕሪት ክርዝ ጸጣሕ ኢሉ እዚ እቲ ተመላዲጡ ማለት እዩ። ኣብዚኣ ጥራይ እታ ጸገም ኣጋጢማትና እምበር ክኢለያ እዩ። ክእለያ እየ፣ ክእለያ እየ ገለ መለ ኢልካ ትብልኒ በዚ ናይ ከባቢ ኤክስፖ ብኡ ስእለ ነይራትናሲ ቀረብ ኢሎ ዶ ምስቲ ቁመቱ ክትሪኦ ከለኻ ሕጂ ናቱ ከዓ ራእዮ ሰብ እዩ። ዘይርሳዕ ኣጋጣሚ ማለት እዩ ኣብቲ ስራሕ። ሕራይ ስምዖን፣ ኣብ መወዳእታ ክትብሎ ትደሊ፣ በዚ ኣጋጣሚ እዚ ከተመስግኖ ትደሊ እንተለካ ግዜ ዕድል ክበካ። ሓደ ነዚ ክብሪ ሂብኪ ንዓይ ዓዲምኪ ናብዚ ዝፅዋዓኪ ብጣዕሚ ከመስግነኪ ዝደሊ። ካልእ ድማ ነዛ ሓዳሽ ቻነል ኮራል ትብል ናይ ቲቪ መፅያትልና ዘላ ክትስነለካ ብጣዕሚ እየ ዝደሊ። ዝያዳ ኣብ ዝለዓለ ደረጃ ጥርዚ ክትበፅሕ ከዓ ኣምላኽ ምነየሎ ማለት እዩ። ሕራይ ክቡራት ተኸታተልቲ፣ ምስ ወዲ ቅስሙ ዝነበረኒ ዕላላት ወዲኤ ኣለኹ። ኣብዛ ቻነል ምስ ካልእ ስነ ጥበባዊ ወይ ምስ ካልእ ስነ ጥበባዊት ክሳብ መጻኩም ሰሰናዩ ብርሕና። የቐንየለይ። Thank you.